ነቲ ሓገዘን ሎማዓንቲ። ሰላም ዓለይኩም፣ ኣለኹም ዶ? ኦኬ፣ ኣለኹም? ይስማዕ ኣሎ? ይስማዕ ኣሎ ምሽ? ሕጂ ሓደ ሰብ መፂኡ ኣሎ። ኦኬ። ሎማዓንቲ ጭርጭር እዩ ኮይኑ ዘሎ። ማዕለሽ ተሓመሉ። ኣላሁ ልሙስተዓን። ይኣቱ ወፅእ ኣሎ። እቲ ኔት ይመስለኒ፣ ማ ባዕርፍ። ዓላ ኣየት ሓል። ድምፂ ፅቡቕ ኣሎ? ይስማዕ ኣሎ ድምፂ? እወ፣ ኦኬ፣ ተማም። ስለዚ ጠብዓን እቲ እስልምና ያኒ ቀሊል እዩ። ስብሓንላህ፣ ያኒ ረብል ዓለሚን ኣቕሊልዎ ንኩሉ ሰብ ማለት እዩ። ልክዕ ከምቲ ፍልጠቱ፣ ከምቲ ክእለቱ፣ ያኒ ኩሉ ማ ይፈልጥ፣ ጠብዓን ኩሉ ማ ሓላፍነቱ ዝዓበየ ይኸውን ማለት እዩ። ላኪን ብቕልል ዝበለ ግን እቲ ዲን ዝደልዮ ማለት እዩ፣ እስልምና ዝደልዮ ወይ ኣላህ ስብሓን ወተዓላ ዝደልዮ ካባና እንታይ እዩ? ንሕና እንድሕር ፈጣሪና ኢልና፣ ኣላህ ስብሓን ወተዓላ ኸላቂና ኢልና ንኣምን ኮይንና፣ በቲ ትኽክል እምነት ኮይኑ ንዕኡ ጥራይ ክንግዛእ ከም ዘለና እዩ። እቲ ኩሉ ሒካያ ወይ ድማ እቲ ኩሉ ኣሕካም እንድሕር ርኢናዮ እንታይ እዩ፣ ብሕፅር ዝበለ መንገዲ እንድሕር ክንርድኦ ደሊና፣ ያኒ ንኣብነት ሕጂ ምሳሌ እኮ ክነምፅእ፣ ወሊላሂ ልመሰሉ ልኣዕላ። ምሳሌ ንኣብነት ሕጂ ሓደ ሰብ ኣብ ሓደ ስራሕ ተቆፂሩ ክኸይድ እንከሎ፣ ናይ ሓንቲ ካምፓኒ ወይ ናይ ሓንቲ ሸሪካ መሰለን፣ ናይ ግድን እቲ ናይቲ ካምፓኒ ዓላማ፣ ናይቲ ካምፓኒ ስራሕ እንድሕር ዘየካይደሎም ኮይኑ ክሰጉዎ እዮም፣ ሳሕ ወለላ? መጠረሽትኡ እሱ እቲ ወላእ ናሃቱ፣ እቲ እምነት ናሃቱ፣ እቲ ስራሕ ናሃቱ ዝገብሮ ነቲ ወርሒ ወርሒ ደሞዝ ዝኸፍሎ ሰብ እንድሕር ዘይገይሩ ኣይደልይዎን እዮም። ወመዓ ዛሊክ ረብል ዓለሚን ከምኡ ይገበረና ንዓና። ያኒ ምዚ ኩሉ ምዚ ኩሉ ኣብ ዓለም ዘሎ ማለት እዩ፣ ረብል ዓለሚን እዚ ኩሉ እንዳኸለቆ፣ እዚ ኩሉ ኸሊቕዎ፣ ዓፍወን፣ እዚ ኩሉ እንዳረዘቆ፣ እዚ ኩሉ እንዳሃቦ፣ ጥዕና ድዩ፣ ብውላድ ድዩ፣ ብናብራ ድዩ፣ ብማይ ድዩ፣ ብዘርኢ ድዩ፣ ብገለ ድዩ፣ ስብሓንላህ፣ ረብል ዓለሚን ያኒ ኩሉ ኣብ መሬት ዘሎ ሰኺሩልና፣ ያኒ ንዓና ሰኺርኖ፣ ንበኒ ኣደም ሰኺርዎ፣ ንበኒ ኣደም ክብረት ሂብዎ፣ ንበኒ ኣደም ያኒ ብዙሕ ነገር ገይሩሉ ማለት እዩ። ወላኪን ኣብ ምሉእ ዓለም ዘሎ፣ ወላ ሕጂ ዘሎ፣ ወላ ቅድሚ ሕጂ ዝነበሩ፣ ወላ ንመጻኢ እንድሕር ርኢናዮም፣ ንረቢ ተገዚኦም ኣይከዱን እዮም። ያኒ ውሕዳት እዮም ንረቢ ናይ ብሓቂ ተገዚኦም፣ ንረቢ ኣመስጊኖም፣ በቲ ዝሃብካና ንረቢ ኢሎም ኣመስጊኖም ዝኸዱ ውሕዳት እዮም። ወመዓ ዛሊክ ረብል ዓለሚን ግን ንኩሉ ሰብ ማለት እዩ፣ ኣብ ኣዱንያ ዘሎ ሰብ ዕድል ሂብዎ ማለት እዩ። ስጋብ የውመል ቅያማ ዝኸውን፣ ስጋብ ዝመውት፣ እቲ ሓቂ መንገዲ ሒዙ ንክኸይድ፣ በቲ ረቢ ዝበሎ ተገዚኡ ንክኸይድ፣ ንረቢ ኣመስጋናይ ክኸውን። እንታይ እዩ ረብል ዓለሚን ካባናሲ ንዓና ንኩላትና ኣብ ዓለም ዘለና ድላይና ሂቡና፣ ምንም ዝጎድሎ ነገር የለን ረብል ዓለሚን። ላኪን ኩሉ ብፈተና ማለት እዩ። ስለዚ እቲ ማዕና ላኢላሃ ኢለላህ ዘብሎ ነዚ እዩ ማለት እዩ። ስለዚ ኻሊሰን ሊላህ ክኸውን ኣለዎ። إلى غير ذلك من الأحاديث الدالة على جهالة أكثر الناس بهذه الشهادة، فاعلم أن هذه الكلمة نفي وإثبات። ሕጂ እታ ዝበልክያ ዓንተ ወይ ዝሓተትክያ ማለት እዩ። እታ ላ ትብል ማለት እንታይ ማለት እያ? ሕጂ እታ ላኢላሃ ኢለላህ ማለት ነፊ ወኢስባት ይብልዋ ማለት እዩ። ነፊ ማለት የለን ማለት እዩ። ላ ማለት እኮ የለን ማለት እዩ፣ ኖ ማለት እዩ። ነፊ ወኢስባት ክኸውን ከሎ እዚ እንታይ ማለት እዩ? ብዙሕ ሰብ ዘይርድኦ ማለት እዩ። ነፊ ወኢስባት፣ ነፊ الإلهية عما سوى الله تعالى من المخلوقات، حتى محمد صلى الله عليه وسلم وجبرائيل، فضلا عن غيره من الأولياء والصالحين. أولا ነፊ ማለት ሲ ብጀካ ሓደ ረቢ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ፣ ማንም ካልእ ንግዝኦ የብልናን። ሓታ ረሱል ሰለላሁ ዐለይሂ ወሰለም፣ ንሕና ንረሱል ሰለላሁ ዐለይሂ ወሰለም ተገዚእ ንግዝኦ ዲና? ኣይንግዝኦን ኢና። ነቢ ናህና ነኽብሮ፣ ኣንቢያታት ኩሎም፣ ወላ ጅብሪል፣ ወላ ሚካኤል፣ ኩሎም መላኢካታት፣ እዚኦም ኩሎም ናይ ረቢ ፍጡራት፣ ናይ ኩሎም ናይ ረቢ ተገዛእቲ እዮም። ኣንቢያታት ናይ ረቢ ተገዛእቲ እዮም፣ መላኢካ ናይ ረቢ ተገዛእቲ እዮም። ያኒ ሓታ ሸያጢን ወልጅን ከማነይ ብኣምሪላህ እዮም ዝኸዱ። ረቢ ንዓኣቶም ዝሃቦም ካፓሲቲ ኣሎ እንድዩ፣ ላኪን ካብ ኣምሪላህ ኣይወፅን እዮም ንሳቶም ከማን። ኩሎም ትሕቲ ኣምሪላህ ስብሓን ወተዓላ እዮም። ሊዛሊክ እቲ ነፊ ወኢስባት ክልቲኡ ዝተሓዘ ማለት እዩ። የለን ላ ክትብል ከለኻ፣ ላኢላሃ ክትብል ከለኻ፣ ብጀክኡ ካልእ ወላ ሓደ የለን። فإذا فهمت ذلك ኢሉ، فتأمل هذه الألوهية التي أثبتها الله لنفسه ونفاها عن محمد عن جبريل وغيرهما أن يكون لهم مثقال حبة من خردل، فاعلم أن هذه الألوهية هي التي تسميها العامة في زماننا السر والولاية، والإله معناه الولي الذي فيه السر، وهو الذي يسمونه الفقير والشيخ، وتسميه العامة السيد وأشباه هذه، وذلك أنهم يظنون أن الله جعل لخواص الخلق منزلة يرضى أن الإنسان يلتجئ إليها ويرجوهم ويستغيث بهم ويجعلهم واسطة بينه وبين الله، فالذي يزعم أهل الشرك في زماننا أنهم وسائطهم، وهم الذين يسميهم الأولون الآلهة، والواسطة هم الإله، فقول الرجل لا إله إلا الله إبطال الوسائط. እዚኣ እያ ሕጂ እታ ሕቶ፣ ተረዲኣትና ትከውን ተስፋ ንገብር። እንታይ ኢሉ ማለት እዩ? ኣብዚ እዋን እዚ ብዙሓት ሰባት ሼኽ፣ ወሊ፣ ኣብ ማእከል ዝገብርዎ ማለት እዮም። ንረቢሲ ኣብ ማእከል ዝገብርሉ፣ ክንዲ ንኣብነት ዳይሬክት ንረቢ ምልማን፣ ክንዲ ዳይሬክት ንረቢ ንግዛእ፣ ኣብ መንጎ ንኻልእ ምግባር ማለት እዩ። ኣብ መንጎኛ መንጎኛ ንኽህሉ፣ ዋስጣ ንኽህልወካ ማለት እዩ። ቅድሚ ሕጂ እቶም ቁረይሽ እንታይ ይብሉ ነይሮም? ኣሊሃ ይብልዎም ነይሮም። ንመን? ነቶም ጣኦት ዝኣምንዎም ዝነበሩ እዚኦም ኣሊሃ ይብልዎም ነይሮም። ዝተፈላለየ ዓይነት ኣሊሃ ይብልዎም ነይሮም። ኣብዚ እዋን እዚ ከኣ እንድሕር ርኢናዮም፣ ወላ ካብ ናህና፣ ካብ እስላም ዝብሉ፣ ወላ ካብ ካልኦት ሽርክ ዝገብሩ፣ እዚኣቶም ከኣ እንታይ ይብሉ ማለት እዮም? ኣብ መንጎ ረቢ፣ ኣብ መንጎናን ኣብ መንጎ ረቢ ኮይኖም ይሕግዙና። ንኣብነት እንታይ ይብሉ ገሊኦም? ወሊ፣ ሸኽ፣ ሳልሕ። ያዕኒ ረቢሲ ከኢኑ ስፔሻል ነዚ ሰብ እዚ ሲ፣ እንታይ ሽሙ ሂብዎ? ከምዚ እንታይ እዩ ዝበሃል? ንዕኡ ተወሰነ ነገር ነዚ ሰብ እዚ ሂብዎ ንዓኻ ዘይሃበካ። ከምኡ ዝበሃል የለን ኣብ እስልምና። ማንም ማንም ወሲጥ ክኸውን ኣይክእልን እዩ። ሓታ ሙሐመድ ሰለላሁ ዐለይሂ ወሰለም ክቡር ነቢና፣ ካብኡ ንፈትዎ ካብኡ ነኽብሮ ንላዕሊ የብልናን። ላኪን ንዕኡ ኣይንግዝኦን ኢና። በስ ሊላህ ስብሓነሁ ወተዓላ። ንምንታይ? ረቢ ከምኡ እዩ ደልዩ። ረቢ ከምኡ ኢሉና። ወረሱል ሰለላሁ ዐለይሂ ወሰለም ከኣ ከምኡ ከም ዝኾነ እዮም ምሂሩና ንዓና። ዳይሬክት፣ وإذا سألك عبادي عني فإني قريب أجيب دعوة الداع إذا دعان ኢሉ ብዛዕባይ እንተሓቲቶምኻ ኢልዎ ረብል ዓለሚን ረሱል ዐለይሂ ሰለም ኣብ ቁርኣን፣ إذا سألك عبادي عني፣ ብዛዕባይ እንድሕር ሓቲቶምኻ ናተይ ባራዩ ክትነግሮም ንገሮም ኣይበሎም፣ በሎም ኣይበለን ረብል ዓለሚን። وإذا سألك عبادي عني فإني፣ ዳይሬክት መሊሱ ረብል ዓለሚን፣ فإني قريب፣ ኣነ ኣብ ቀረባ እየ። ንዓይ ዝሓተተኒ ኣብ ቀረባ ኣለኹ፣ ክምልሰሉ እኽእል እየ። فإني قريب أجيب دعوة الداع إذا دعان። ዝኾነ ሰብ ዝሓተተኒ ንዓይ ዝለመነኒ ግበረለይ ዝበለኒ ዝሓተተኒ ክገብረሉ ኢሉ ረቢ። ስለዚ ሓታ ንሕና ያ ረሱሉላህ ከም ዝበለልና ንረቢ፣ ያ ነቢየላህ ከም ዝግበረልና ንረቢ ኢልና እንድሕር ከምኡ ዓይነት ዱዓ እንድሕር ጌርና ንሕና ሙሽሪኪን ኢና ንበሃል። እዚ ኸዓ ኣብ እስልምና እቲ ዝተጸልአ ነገር እዩ። ረብል ዓለሚን እንታይ ኢሉ? إن الله፣ ረቢ ኢሉ፣ لا يغفر أن يشرك به ويغفر ما دون ذلك لمن يشاء። ረቢ ሽርክ ዝገበረ ኣይغፍረሉን እዩ፣ ኣይምሕሮን እዩ። ካልእ ግን ኩሉ ነገር ክምሕሮ ይኽእል እዩ ማለት እዩ። لا يغفر أن يشرك به ويغفر ما دون ذلك። ንኣብነት ሕጂ ክንቀርእ ከለና ቁርኣን ከማን إن الله لا يغفر ኢልና ጠጠው ክንብል ኣይግባኣናን እዩ። ለኣኑ ረቢ ይغፍር እዩ። ረቢ إن الله لا يغفر ኢልና ጠጠው ተልና ሓሶት ማለት እዩ። ንረቢ ሓሶት ነገር ንብል ኣለና ማለት እዩ። ረቢሲ ኣይምሕርን እዩ ንብል ኣለና ማለት እዩ። ከምኡ ኢልና ክነንብብ ኣብ ቁርኣን ኣንቢብና ጠጠው ክንብል ከማን ኣይፍቀደናን። إن الله لا يغفر أن يشرك به ክንቅጽሎ ኣለና። ረቢ ኣይغፍርን እዩ ሽርክ እንድሕር ጌርናሉ። لا يغفر أن يشرك به ويغفر ما دون ذلك لمن يشاء። ንዝደለዮ ከዓ ካልእ ረቢ ክምሕሮ ይኽእል ማለት እዩ። ولذلك እዚ እዩ እቲ ፍልልዩ ማለት እዩ፣ እቲ ማዕና لا إله إلا الله ዘብፅሖ ማለት እዩ። ስለዚ እቶም ካልኦት ኣሰይድ፣ ኣሸኽ ኢሎም ኣብ መንጎ ኮይኖም ከብፅሑና ኢሎም ዝሕግዙና ኢሎም ዝሓስቡ ማለት እዮም፣ ዋስጣ ወይ መንጎኛታት ዝርእይዎም እዚኣቶም፣ እዚ እቲ ጌጋ ማለት እዩ። فإذا أردت أن تعرف هذا معرفة تامة فذلك بأمرين. الأول أن تعرف أن الكفار الذين قاتلهم رسول الله صلى الله عليه وسلم وقتلهم ونهب أموالهم واستحل نساءهم كانوا مقرين لله سبحانه بتوحيد الربوبية، هو أنه لا يخلق ولا يرزق ولا يحيي ولا يميت ولا يدبر الأمور إلا الله، كما قال تعالى. ሕጂ እቶም ቁረይሽ ማለት እዮም፣ እቶም ረሱል ዐለይሂ ሰለም ንዕኦም ተቃለሶም፣ ጦርነት ዝገበረ ምስኣቶም ኣይንኣምንን ኢሎም፣ ሽግር ምስ ገበሩሉ ማለት እዩ። ነዚኦም ከዓኒ፣ ነዞም ኩፋር እዚኦም ከዓ ረብል ዓለሚን ገንዘቦምን ኩሉ ነገር ሓላል ዝገበረሉ ማለት እዩ ንረሱል ሰለላሁ ዐለይሂ ወሰለም። እዚኦም ሰባት እዚኦም እንታይ ኢሎም ይኣምኑ ነይሮም? ይኣምኑ ብተውሒድ ሩቡብያ፣ ረቢ ከም ዝኸልቕ፣ ረቢ ሙደብር ኣልኣምር፣ እሱ ባዕሉ ከም ዘካይዶ ይኣምኑ ነይሮም። ረቢ እዩ ዝቐትልን ዝሕይውን ምዃኑ ይፈልጡ ነይሮም። ህይወት ዝህብ ረቢ እዩ፣ ህይወት ዝወስድ ከዓ ረቢ እዩ። መን ይኸልቀና ንዓና? ማንም ሰብ እስከ ኣነ ሰብ ክኸልቕ ኢሉ ዘምፅእ ሰብ የርእየና። ወይ ድማ ኣነ ህይወት ከጥፍእ ይኽእል፣ ክቐትል ይኽእል፣ ቀታላይ ክኸውን ይኽእል፣ ክፈጥር ግን ኣይክእልን። ከምዚ ልክዕ ንኣነምሩድ ዝበሃል ሓደ ንጉስ ማለት እዩ፣ ኣብ ዘመን ኢብራሂም ዓለይሂ ሰላም እንታይ ኢሉ ማለት እዩ? ኣነ፣ ኢብራሂም ኢልዎ፣ ረቢስ ዝሕይውን ዘምውትን ኢልዎ፣ ኣነ ከምውት ይኽእል እየ ኢሉ ሓደ ሰብ ኣምፂኡ ቅተልዎ ኢሉ ቀቲልዎ። ድሕሪኡ እንታይ ኢልዎ ኢብራሂም ዓለይሂ ሰላም? ኦኬ፣ እሞ እስኻ ክትቀትል ክኢልካ ፅቡቕ ኣርኢኻና፣ እስከ ፀሓይ ብምስራቕ እያ ትወፅእ እሞ ብምዕራብ እስከ ምፃያ ኢልዎ። ከምፅኣ ኣይከኣለን ማለት እዩ። ጠጠው ኢሉ፣ ፈቡሂተ ለዚ ከፈር፣ ሓንቲ ክገብር ኣይከኣለን ማለት እዩ። ስለዚ ረብል ዓለሚን ዝገብሮ ነገራት ካልእ ሰብ ክገብሮ ዘይክእል ብዙሕ ነገር ኣሎ ማለት እዩ። እዚኦም ከዓ ብከምኡ ይኣምኑ ነይሮም። ፈቃለ ኣላሁ ተዓላ እንታይ ኢሉ? ቁል መን የርዝቁኩም ሚነ ሰማኢ ወልኣርድ፣ መን እዩ ዝረዝቀኩም ካብ ሰማይን ካብ መሬትን ኢሉ ረብል ዓለሚን። ቁል መን የርዝቁኩም ሚነ ሰማኢ ወልኣርድ ኣመን የምሊኩ ሰምዐ ወልኣብሳረ ወመን ዩኽሪጁ ልሐየ ሚነ ልመይት ወዩኽሪጁ ልመይተ ሚነ ልሐይ ወመን ዩደቢሩ ልኣምረ ፈሰየቁሉነ ኣላህ ፈቁል ኣፈላ ተተቁን። ኣብ ሱረት ዩኑስ ኣያ 31። ከምኡ ኢልካ ተተሓቶም ነርካ ኣብቲ እዋን ክሕተቱ ከለዉ፣ መን እዩ ዝረዝቀኩም፣ መን እዩ ዝህበኩም፣ መን እዩ ዝኸልቀኩም፣ መን እዩ ዘሙተኩም እንድሕር ኢልካዮም ረቢ ይብሉ ነይሮም ማለት እዮም። መን እዩ ዘሕዩ፣ መን እዩ ዘምውት? ፈሰየቁሉነ ኣላህ፣ ረቢ ይብሉ ማለት እዮም። ፈቁል ኣፈላ ተተቁን፣ እንድሕር ከምኡ ኮይኑ ትብሉ እንድሕር ኮንኩም ደኣ ንምንታይ ደኣ እሞ ረቢ ዘይትግዝኡ? ንምንታይ ደኣ እቲ ዒባዳ፣ እቲ መግዛእቲ ንረቢ ዘይትገብርዎ ደኣ ማለት እዩ። ስለዚ وهذه مسألة عظيمة مهمة، وهي أن تعرف أن الكفار شاهدون بهذا كله ومقرون بها، مع ذلك لم يدخلهم ذلك في الإسلام ولم يحرم دماءهم ولا أموالهم، وكانوا أيضا يتصدقون ويحجون ويعتمرون ويتعبدون ويتركون أشياء من المحرمات خوفا من الله عز وجل، ولكن الأمر الثاني هو الذي كفرهم وأحل دماءهم وأموالهم، وهو أنهم لم يشهدوا الله بتوحيد الألوهية، وهو أنه لا يدعى ولا يرجى إلا الله وحده لا شريك له، ولا يستغاث بغيره، ولا يذبح لغيره، ولا ينذر لغيره، لا لملك مقرب ولا لنبي مرسل، فمن استغاث بغيره فقد كفر، ومن ذبح لغيره فقد كفر، ومن نذر لغيره فقد كفر، وأشباه ذلك። ኣብዚ እዩ ዝፈላልየና ማለት እዩ። ስለዚ እሳቶም እውን ቅድሚ ሕጂ ኣብ ቁረይሽ ንኣብነት፣ ወላ ሕጂ እውን ክህልዉ ይኽእሉ እዮም፣ ረቢ ከም ዘሎ ይኣምኑ ማለት እዮም። ቀደም መፂኦም ሓጅ ይሕጅጁ ነይሮም፣ ሰደቃ የውፅኡ ነይሮም፣ መሳኪን ይሕግዙ ነይሮም፣ ኣይታም ይሕግዙ ነይሮም፣ ኣራምል ይሕግዙ ነይሮም። ወላሂ ቅድሚ ኣብ እስልምና ቅድሚ ምምፅኡ፣ ያኒ ኣብቲ ዘመን ረሱል ዐለይሂ ሰለም፣ እቶም ቁረይሽ ዝበሃሉ ወይ ድማ እቶም ኩፋር ዝበሃሉ ይምክን ኸይሪ ዝገብርዎ ዝነበሩ ኣብዚ እዋን እዚ ሰብ ዘይገብሮ ክኸውን ይኽእል ነይሩ። ላኪን ከምኡ ምግባሮም ሃል ኣስላም ኣቢልዎም? ኣየበሎምን። ሃል ጀና ክእትዎም ይኽእል እሱ ከምኡ ምግባሮም? ኣይግበሮምን። ስለዚ እቲ ተውሒድ ሩቡብያ ዝበሃል ማለት እዩ፣ ብሓደ ጎይታ ፈጣሪ ረብ፣ ረብ ማለት እንታይ ማለት እዩ? ማሊክ፣ ያኒ ወናኒ ማለት እዩ። ንኣብነት ሓደ ገዛ ሓደ ሰብ ይውንኖ፣ ሓደ ሰብኣይ ይውንኖ ገዝኡ፣ ሓደ ሰበይቲ፣ ሓንቲ ሰበይቲ ገዛኣ ትውንኖ፣ ወይ ድማ ሰብኣይን ሰበይትን ይውንንዎ፣ ሓደ ሸሪካ በዓል ዋና ይውንኖ፣ በዓል ገንዘብ፣ በዓል ንብረት ይውንኖ፣ ኢላ ኣኽሪሂ። ወናናይ ማለት እዩ። እቲ ወናናይ ድላዩ ይገብር ማለት እዩ። ሕጂ ወናናይ ምዃኑ ረብል ዓለሚን፣ እዚ ሰማይን መሬትን መን እዩ ጠጠው ኣቢልዎ? ሰማይ መን እዩ ጠጠው ኣቢልዎ? መን እዩ ኣብ ዝኾነ እዋን ረቢ ከፍርሶ ዝኽእል ሰማይ? ይፈልጥ እዩ ኩሉ ሰብ ማለት እዩ። ገለ ንፋስ ክመፅእ እንከሎ፣ ሓያል ገለ ወይዘር ክቀያየር ከሎ፣ ኩላ ሰብ ፈጥፈጥ ትብል። ንምንታይ? ለኣኑ ሓንቲ ክትገብር ኣይትኽእል ኢና። ወላ እዚ ኩሉ ቴክኖሎጂ፣ ወላ እዚ ኩሉ ፍልጠት፣ ወላ እዚ ኩሉ ዓለም፣ እዚ ኩሉ ተኣኪቡ ሰብ እንታይ ክገብር ይኽእል? ረብል ዓለሚን ሓንቲ ንፋስ ወላ ሓንቲ ሰከንድ መሬት ኣንቀጥቅጥ ኢልዋ ርኢኹም ኢኹም። ኣብ ክንደይ ዓዲ መሬት ዘንቀጥቀጠ መን ክሕግዞም ክኢሉ? ምስ ኣንቀጥቀጠ ምስ ወደአ ደኣ እዩ ሰብ ናብ ሓገዝ ዝኣቱ እምበር፣ ኣብታ ሰዓት ንሳ ክተንቀጥቅጥ ከላ እታ መሬት ጠጠው ከብላ ዝኽእል ሰብ ኣሎ? እዚ ኩሉ ማክተብ ዓለም ዘለዎ ሰብ፣ እዚ ኩሉ ክንደይ ገንዘብ ዘለዎ፣ እዚ ኩሉ ታሽሙ ዘለዎ ክገብር ይኽእል? ኣይክእልን እዩ። ሙስተሒል። ዝኽእል እውን ኣይክመፅን እዩ። ለኣኑ እዚ ቁድራ ናይ ረቢ ጥራይ እዩ። በስ ኩሉ ያኒ ዓጂዙ እዩ ሱቕ ዝብል ማለት እዩ። ስለዚ እዚ ከም ዘሎ ከዓ ኩላትና ኣይንስሕትን ኢና። ያኒ ንረቢ ተገዛእትን ዘይተገዛእትን እዚ ከም ዘሎ ንፈልጥ ኢና። ኣብ ጽንኩረት ኩነታት ክመጽእ እንከሎ ኩላ ሰብ ያ ረብ ያ ረብ እያ ትብል። ኩላ ሰብ ጋድ ትብል፣ እግዚኣብሄር ትብል፣ ረቢ ትብል፣ ገለ ትብል፣ ብኩሉ ቋንቋ ኣምጽዎ። ኩሉ ከምኡ እዩ ዝብል። ኣብቲ ሕማቕ ኩነታት ክኸውን ከሎ ለኣኑ ናበይ ክኸይድ እሞ ካብ ረቢ ሓሊፉ ሰብ ናብ ወላ ሓደ ይከይድ። ወላ እቲ ረቢ የለን ዝብል ዝነበረ ከማን ሽዑ ናብ ረቢ ይጽጋዕ ማለት እዩ። ለኣኑ እዚ ተፈጥሮ ናይ ወዲ ሰብ ክኽሕዶ ዘይክእል እዩ። ስብሓንላህ። እቲ ከሓዳ እዩ ዝብል ከማነይ ኣብ ገለ ኩነታት ተርኢናዮ ኣይክሕድን እዩ። ግን ገሊኡ ሰብ እንታይ ይመስሎ፣ ኣብዚ እዋን እዚ ሕጂ ንኣብነት ብሕልፊ ኣብ ኤሮጳ ዝቕመጥ ገለ መለ፣ ነቲ ህዝቢ፣ ነቲ ሕብረተሰብ፣ ነቲ መቃርብትኻ ንሳቶም ንኣብነት ኣይንኣምንን ኢና እንተኢሎም እንታይ ዝኸውን ሃይማኖት እዩ፣ እንታይ ገለ ገለ ይብሉኻ። ብዙሕ ሰብ ኣሎ ከምኡ ዝብል። መዓ ኢኑ ስብሓንላህ ወላሂ፣ እቲ መሰረቱ ካብ ሃይማኖት ዝመጽእ እሳቶም ብሃይማኖቱ ኣኽቢሩ ክኸይድ ከሎ ብጣዕሚ እዮም ዘኽብርዎ። ሓቂቀተን ንምንታይ? ዘይኮነ ነገር ክተርኢ ከለኻ፣ ውሽጥኻ ዘየለ ነገር ክተርኢ ከለኻ ይፍለጥ እዩ። ያኒ ፋልሶ እዩ። ስለዚ ወላ እሳቶም ከማነይ፣ ንሳቶም ከማን ኣብዚ ሕብረተሰብ እዚ ነዊሕ ኣይገበሩን። ኤሮጳውያን ሰብ እምነት እዮም እኳ ነይሮም፣ ብረቢ ዝኣምኑ፣ ሃይማኖት ተኸቲሎም ዝኸዱ ነዊሕ እኳ ኣይገበሩ። 100 ዓመት ይምክን ኣይከውንን እዩ እምነት ካብ ዝኽሕድዎ ማለት እዩ። ክነግረኩም ስብሓንላህ፣ ኣነ ናይ ቆልዑት እንዳተማሃርኩ ከለኹ ማለት እዩ፣ ፔዳጎጊ ናይ ቆልዑት ተማሂረ። ሕጂ ኣብቲ ዩኒቨርሲቲ ማለት እዩ፣ ከምዚ ሕጂ ኣብዚ ክሪስማስ እዋን ማለት እዩ፣ ኮፍ ኢልና ኣብቲ ክላስ ነርና ማለት እዩ። ናይ ግድን ሕጂ እታ መምህርና ክሪስማስ ንዓኽስ እንታይ እዩ ዝብል ሕቶ ኣቕሪባ ማለት እዩ። ሕጂ ኩላትና ኮፍ ኢልና ዘለና ኣብቲ ክላስ ማለት እዩ፣ ንኩላትና እንታይ እንታይ ከም ምዃኑ ክንገልጽ ማለት እዩ። ሕጂ ኩሉ ተብኡ ዝነበረ ተማሃራ ኩሉ ነናሃቱ ዘቕርብ ዝነበረ፣ ኣብነት ሓንቲ እንታይ ትብል፣ ንዓይ ክሪስማስ ማለት ቤተሰብ ተኣኪብና ነውዕሎ፣ ንሓደ ከዓኒ ክሪስማስ ማለት ንዓይ ሓድሽ ጊፍት ክመፀኒ እንከሎ፣ ክሪስማስ ማለት ዕረፍቲ ወይ ገለ ወይ ገለ፣ ኩሉ ነናቱ ተዛሪቡ ማለት እዩ። ሕጂ ኣነ ጥራይ ሓንቲ እስላመይቲ ነይረ ማለት እዩ ኣብቲ ግሩፕ። ንዓይ እውን ሓቲታኒ ማለት እዩ። ሕጂ ኣነ ገሪሙኒ ማለት እዩ። ሓደ ካብቲ ዝገረመኒ ሽዑ ማለት እንታይ እዩ፣ እቲ ናሃተይ ዝገረመኒ ከዓ ዝገለፅክዎ፣ ኣነ ከም ኣስላመይቲ ዝመስለኒ፣ እቲ ሰብ ዘኽብሮ በቲ ሃይማኖት ተተሓዘ እዩ። ላኪን ኢለ ብጣዕሚ ዝገርም እዩ። ኣብዚ ኩልኩም ኮፍ ኢልኩም ዘለኹም ሲ ናብቲ ሃይማኖት ኣየተሓሓዝኩሞን። ያኒ ከምቲ ግቡኡ እቲ ዝኽበር ዘሎ ማለት እዩ፣ የሱስ ተወለደሉ ወይ ዒሳ ተወለደሉ ኢልኩም ኢኹም ተኽብርዎ። ንዓኣቶም ነቶም ዝዛረቡ ዝነበሩ ኣብቲ እዋን እቲ ግን ናይ ዒሳ ምኽባር ዘይኮነ በቃ ካልእ ትርጉም ዘለዎ ማለት እዩ። ካልእ ባህላዊ፣ ካልእ ልምዲ፣ ግን እምነት ኣይነበረን። ኣብቲ ውሽጦምሲ ወላ ሓደ ሰብ እምነት ኣይነበሮም። ኣነ ግን ካብቲ ሓደ ኣስላመይቲ በቲ እምነት ዝኣምን ማለት እዩ፣ ንዓና ይኹን ደኣ ይርሓቕ ይቕረብ እምበረይ፣ ዒሳ ንዓና ሓደ ካብቲ ኣገዳሲ ነጥቢ ኣብ እስልምና ምስ ካልእ ምስ ክርስትና ዴባት ንገብረሉ ወይ ንዘራረበሉ ወይ ድማ ወጃዲሉ ኣህለል ኪታቢ ብለቲ ህየ ኣሕሰን ኢሉና ቁርኣን ማለት እዩ። ነቶም ኣህለል ኪታብ፣ ኣህለል ኪታብ መን እዮም? የሁድን ነሳራ ክርስትያን ማለት እዮም። ነዚኦም ክትዘራረቡ ከለኹም ምስኣቶም ብስነ ስርዓትን ብኣግባብን ብኽብረትን ኣዘራረብዎም፣ ናቀሽዎም ብዛዕባ ዒሳ። ንሕና ዒሳ ከመይ ንሪኦ? ንሕና ዒሳ ነቢ ኢና ንሪኦ። እሳቶም ከዓ ምክን ወዲ ረቢ ይብልዎ፣ ካልኦት ከዓ ዒሳ ጌታ ዝብልዎ ኣለዉ፣ ረቢ ዝብልዎ ኣለዉ። በዚታት ትዘራረብ ማለት እዩ። ስለዚ ሓታ ኣብዚ መጃል እዚ ሲ ከም ሃይማኖት ገይሮም ኣይረኣይውን ማለት እዩ። ስለዚ ኣብ ኤሮጳ ዳርጋ እምነት ክበሃል ከሎ ከምዚ ድሑር ጌርካ ስለ ዝውሰድ ኣብዚ እዋን እዚ እቲ ሰብ ወላ እቲ ክርስትያን ንባዕሉ ንከም ዘይኣምን እዮም ገይሮሞ ማለት እዮም። ያኒ ሙልሒድ እዮም ገይሮሞ፣ ዳርጋ ከሓዳ እዩ ዝበዝሕ ማለት እዩ። ሕጂ እቲ ዝኽበር ከማን ኣብዚ ዓመታት እዚ ማለት እዩ፣ ንኣብነት ኣብቲ ዲሰምበር ድዩ ኣብዚ ናይ ፋሲጋ ዝግበር፣ ፋሲጋ ድዩ ዝበሃል ንኣብነት ኣብዚ ናይ ጾም ዘኽብርሉ መዓልትታት ንኣብነት ከምኡታት ከማን ኣሎ። በርዱ ከም ባህሊ እዩ ተወሲዱ እምበረይ ከም ሃይማኖት ኣይኮነን። ስለዚ እንታይ እየ ክብል ደልየ፣ እቲ ሃይማኖት ኣኽቢርካ ምኻድ ኣብኣቶም ልሙድ ዝነበረ ቅድሚ ሕጂ በቲ ክርስትና ዝነበረ፣ ስዊድን ንኣብነት ክርስትያን ዓዲ እያ፣ ብክርስትያን ሃገር እያ ትፍለጥ፣ ዋላ ኣብ ዓለም እውን ብክርስትያን ሃገር እያ ትፍለጥ። ናብ ዓለም ከይዶም ምሽን ዘንቀሳቕሱ ወይ ድማ ክርስትና እምነት ዝሰብኩ ዝነበሩ ብገንዘቦምን ብንብረቶምን ብብዙሕ ዝገብርዎ ዝነበሩ ፍሉጣት ስዊድን ሽወደን ፍሉጣት እዮም ማለት እዩ። ስለዚ ሕጂ ግን ኣብዚ ዘመን እዚ ኣብዚ እዋን እዚ ግን እቲ ምዕባለ ይሕሸና፣ ብምዕባለ ኢና በቲ ናይ ፈላጣት ወይ ድማ ናይ ሰርች ዝገብሩ ምሁራት ኢና ንፈልጥ ኢሎም ምስ ኣመኑ ግን እቲ እምነት ገዲፎሞ። ላኪን ብዙሓት ግን ሕጂ ንርኢ ኣለና፣ ወላ ደቂ ስዊድን ኮይኖም፣ ደቂ ፈረንሳይ ኮይኖም፣ ደቂ ካልእ ዓዲ ኮይኖም፣ እቲ እምነት ኣብቲ ውሽጥና ስለ ዘሎ ንሳቶም ከማነይ ክንደይ እምነት ይደልዩ እዮም። ናብ ገሊኦም ናብ እስልምና ዝኣትዉ ኣለዉ፣ ናብ ካልእ ዝኣትዉ ኣለዉ፣ ናብ ካልእ ዝደልዩ ኣለዉ። ለኣኑ እዚ ጠቢዒ ፍጥራ ወዲ ሰብ ተፈጥሮ ስለ ዝኾነ ማለት እዩ። ስለዚ ሰዓት ከይነሕወሐልኩም ክቡራት ኣሕዋት፣ እዚ መስል ማለት እዩ። እዚ እቲ ላኢላሃ ኢላላህ ዘብሎ ከዓኒ ብከምዚ ማለት እዩ። እቲ ዝፍለ እንታይ እዩ ከም ዝበልናዮ ማለት እዩ። እቲ ቀንዲ እቲ ምስኣቶም ዘፈላለየና፣ ምስ ካልእ ዘፈላለየና ተውሒድ ኣልኡሉህያ ዝበሃል ማለት እዩ። ንሕና ሓደ ኣላህ ስብሓነሁ ወተዓላ፣ ንሕና ኩሉ ግዜ እንታይ ንብል? ኣሽሃዱ ኣን ላኢላሃ ኢላላህ ወኣሽሃዱ ኣነ ሙሓመደን ዓብዱሁ ወረሱሉሁ። እዚኣ ናህና እምነት ማለት እያ። ንሕና ብጀካ ሓደ ረቢ ክንግዝኦ ዝግብኣና፣ ንዕኡ ክሰግደሉ፣ ንዕኡ ክንሓቶ ኣለና ሓገዝ፣ ንዕኡ ኢና ንፀውም፣ ንዕኡ ንኣላህ ስብሓን ወተዓላ ኢና ንሓርድ። ክንሓርድ ከለና ብስሚላህ ኣላሁ ኣክበር ኢልና ኢና ንሓርድ እምበር ንእከለ ሸኽ ንእከለ ፉላን ኢልና ወልይ ሳሊሒን ኣለዉ ከምዚ ሳሊሒን ኣለዉ ኢልና ኣይንኸይድን፣ ዝያራ ኣይንገብርን። ከምቲ ግቡኡ ኬድካ ኣብ መቃብር ሓግዙና፣ ኣንቱም ኣብ ቀብሪ ዘለኹም ሓግዙና። ንሳቶም እዮም ሓገዝ ዘድልዮም ኣብ ቀብሪ ዘለዉ እምበር ንሕና ንዓና ክሕግዙና ኣይክእሉን እዮም ንሳቶም። ንምንታይ? ሓደ ሰብ እንድሕር ሞይቱ ንባዕሉ ሓገዝ የድልዮ እምበር ንኻልእ ሰብ ኣብ ቀብሪ ኮይኑ ክሕግዝ ኣይክእልን። ንሕና ሓደ ረሱል ሰለላሁ ዐለይሂ ወሰለም፣ ንምንታይ ኢና ንረሱል ሰለላሁ ዐለይሂ ወሰለም መጨረሻ ነቢ ምዃኑ ኣሚንና በቲ እሱ ዝፈትዎ መንገዲ ክንከይድ ዘለና? ንምንታይ? የውም ልቅያማ እዩ ሸፊዕ ናህና ክኸውን። የውም ልቅያማ ንሱ ንዓና ሸፊዕ ክኾነና እዩ። እቲ ንሱ ዝብሎ ነገራት ሰላት ዓለ ነቢ ነብዝሕ እንድሕር ኮይንና፣ እንድሕር ድሕሪ ሰላት ኣዛን ሰሚዕና ንኣብነት ኣላሁመ ረቢ ሃዚሂ ኣዳዕወቲ ታማ ሰላት ልቃኢማ ኣቲ ሙሓመደን ኣልወሲለተ ወልፈዲለ ወብዓት ኣላሁመ ልመቃም ልማሕሙደ ኢላ ኣኽሪ ኢልና ዱዓ ንገብር እንድሕር ኮይንና፣ መሰለን በቲ ሱነት ረሱል ዐለይሂ ሰለም ዝብሎ ንኸይድ እንድሕር ኮይንና፣ ንሕና ሱና ዘሕፍረና ክኸውን የብሉን። ንኻልኦት ኣሕዋትና በቲ ዘኽብርዎ ንሳቶም ናይ ክሪስትማስ ይኹን ናይ ካልእ ዘኽብርዎ፣ ንሕና ማዕለሽ ኣይትሓዙለይ ኣነ ክመፅእ ኣይክእልን እየ ኣብዚ ጉዳይ እዚ ኢልና ዘሕፍረና የብሉን። ምክንያቱ ንሕና ሱነት ነቢ ሙሓመድ ሰለላሁ ዐለይሂ ወሰለም ተኸቲልና ክንከይድ ስለ ዘለና፣ ለኣኑ የውም ልቅያማ ኣይጠቕመናን እዩ ወላ ሓደ ብጀካ ረቢ ስብሓነሁ ወተዓላ። ወቲ ንሕና እምነት ሒዝናዮ ዝነበርና እቲ መንገዲ ናሃቱ፣ ወቲ ሸፋዓት ረሱል ሰለላሁ ዐለይሂ ወሰለም ከዓ እንድሕር ናሃቱ መንገዲ ሒዝና ንኸይድ እንድሕር ነርና፣ የውም ልቅያማ ረሱል ሰለላሁ ዐለይሂ ወሰለም ሓደ ካብቶም ኣንብያታት ቀንዲ ንኡማ ናሃቱ ሸፊዕ ዝኸውን፣ ንኩሉ ሸፊዕ ዝኸውን ረሱል ሰለላሁ ዐለይሂ ወሰለም። ንምንታይ? ወማ ኣርሰልናካ ኢላ ራሕመተን ሊልዓለሚን ስለ ዝበሎ ረብል ዓለሚን፣ ራሕማ ንኩሉ ሰብ ስለ ዝለኣኾ፣ እዚ ነቢ እዚ ከዓ ሸፊዕ ስለ ዝኾነ ብናሃቱ መንገዲ ተኸቲልና ንዕኡ ይኮንና ንግዝኦ፣ ንረቢ ኢና ንግዛእ። ላኪን መንገዲ ናሃቱ ዝበለና ጌርና በቲ መንገዲ ዝፈትዎ ዝነበረ ኸድና ኢና ክንከይድ ዘለና ማለት እዩ። ስለዚ እንታይ ኢሉና ማለት እዩ? ሓደ وتمام هذا ኢሉ أن تعرف أن المشركين الذين قاتلهم رسول الله صلى الله عليه وسلم كانوا يدعون الصالحين مثل الملائكة وعيسى وعزير وغيرهم من الأولياء فكفروا بهذا مع إقرارهم بأن الله هو الخالق الرازق المدبر. وإذا عرفت هذا عرفت معنى لا إله إلا الله، وعرفت أن من نخى نبيا أو ملكا أو ندبه أو استغاث به فقد خرج من الإسلام، وهذا هو الكفر الذي قاتلهم عليه رسول الله صلى الله عليه وسلم. ስለዚ ኩላትና ክንፈልጥ ኣለና እኑ እቶም ቁረሽ ሲ ብኣንብያታት ብመላኢካ ብተፈላለዩ ሲ ሓገዝ ይልምኑ ነይሮም እዮም። ንሳቶም ከማን መንጎኛታት ነይሮሞም እዮም። ስለዚ እዚ መንጎኛታት እዚ እዩ ተፀሊኡ፣ እስልምና እዚ ከልኪልዎ ማለት እዩ። ማንም መንጎኛ ክኸውን ኣይክእልን እዩ፣ ላ ነቢ ወላ መላኢካ ወላ ሓደ ወላ ሓደ። ሓደ ሰብ ንስኻን ረብኻን ዳይሬክት። ሶላት ንምንታይ ንሰግድ? ኣላሁ ኣክበር ኢልና ኣብ ኢድ ረቢ ጠጠው ኢልካ ረብል ዓለሚን ይሰምዐካ ይርእየካ ማለት እዩ። ክንፀውም ከለና ፀምና ዲና ኣይፀምናን ብጀካ ረቢ ዝርእየና የለን። ተሓቢእና ክንበልዕ እኳ ንኽእል ኢና። ውሽጥና ብጀካ ረቢ ካልእ ዝፈልጦ የለን። ሓደ ሰብ ኣስላማይ ይብል ይቐርእ ይኸውን፣ ሙናፊቅ ክኸውን ይኽእል እዩ። ኣብ መንጎ ኣትዩ ነዞም ክንደይ ኣስላም ዘባእስ መባፃፅሒ ክኸውን ይኽእል። ኣስላማይ ኢሉ ዘየስላማይ ክኸውን ይኽእል። ብዙሕ ነገር ኣሎ ማለት እዩ። እዚ ግን ረብል ዓለሚን የውመል ቅያማ እዩ ዝኸሽፎ። ክመውት ከሎ ኣብቲ ቀብሩ እንታይ ዓይነት ከም ዝነበረ ሽዑ ይፍለጥ ማለት እዩ። لذلك فإن قال قائل من المشركين نحن نعرف أن الله هو الخالق الرازق المدبر، يمكن هؤلاء الصالحين أن يكونوا مقربين ونحن ندعوهم وننذر وننذر لهم وندخل عليهم ونستغيث بهم ونريدك بذلك الوجاهة والشفاعة إلا نحن نفهم أن الله هو الخالق المدبر. فقل كلامك هذا مذهب أبي جهل وأمثاله، فإنهم يدعون عيسى وعزير والملائكة والأولياء يريدون ذلك، كما قال تعالى: والذين اتخذوا من دونه أولياء ما نعبدهم إلا ليقربونا إلى الله زلفى. ከምዚኦም ዝብሉ ነይሮም ኩላቶም። وقال تعالى: ويعبدون من دون الله ما لا يضرهم ولا ينفعهم ويقولون هؤلاء شفعاؤنا عند الله. ሱረት ዩኑስ። ስብሓንላህ፣ ቁርኣን ኩሉ ዝርዝር ኣቐሚጥዎ። ስብሓንላህ። ሕጂ ርኢኹም፣ ከምኡ እዮም ዝብሉ ነይሮም ንሳቶም። ዑዘይር ወዲ ረቢ ይብሉ ነይሮም የሁድ። ነሳራ ዒሳ ወዲ ረቢ ኢሎሞ። ሓታ ረብል ዓለሚን ኢሉ ኣነ ይፀርፉኒ ይውዕሉ ኢሉ ማለት እዩ። እንታይ እዩ ፀርፊ ከዓኒ? ረቢሲ ቆልዓ ኣለዎ፣ ረቢስ ተመርዒ እዩ፣ ረቢስ ሰበይቲ ነይራቶ ኢሎም ይፀርፉኒ ኢሉ ኣብ ሓዲስ ቁድሲ ኣሎ። ባራዩ ናተይ ይፀርፉኒ ኢሉና። ስለዚ ረቢ ምፅራፍ ማለት እዩ። ረቢ ቆልዓ ኣለዎ ክትብል ከለኻ፣ ረቢ ውላድ ኣለዎ ክንብል ከለና ንረቢ ንፀርፎ ኣለና ኢሉ እዩ ረቢ ስብሓነ ወተዓላ። ረብል ዓለሚን ልክዕ ከምቲ ኣብ ሱረት እኽላስ ዘለና ማለት እዩ። بسم الله الرحمن الرحيم. قل هو الله أحد، الله الصمد، لم يلد ولم يولد ولم يكن له كفوا أحد። የለን፣ ንረቢ ዝመስል የለን ማለት እዩ። ረቢ قل هو الله أحد፣ እሱ ሓደ ጎይታ። ንሕና ዲን ኣልዋሕዳንያ ንበሃል። እስልምና ዲን ኣልዋሕዳንያ ይበሃል። ካልኣይ ዘይብሉ፣ ሳልሳይ ዘይብሉ፣ መንሰብ መንፈስ የብሉ፣ ሩሕ የብሉ። ኩሉ ኣላህ ስብሓን ወተዓላ ፈቀጥ። قل هو الله أحد، الله الصمد ከዓ ኩሉ ሰብ ናሃቱ ሓገዝ ዝደሊ፣ ናሃቱ እስቲቃታ ዝደሊ ሓደ ጎይታ፣ ሓደ ኣላህ ስብሓን ወተዓላ ረቢ እዩ። قل هو الله أحد، الله الصمد، لم يلد ኣይወለደን፣ ولم يولد ኣይተወለደን፣ ولم يكن له كفوا ንዕኡ ዝመስል ከዓ የለን። ንረቢ ዝመስል ስለ ዘየለ ሸሪክ ክህልዎ ኣይክእልን እዩ። كفوا أحد، أحد ረብል ዓለሚን። ንሕና እዚ ኣልኢኽላስ፣ ሱረት ኣልኢኽላስ ትበሃል ከም ዝላትና ማለት። ስለዚ ረብል ዓለሚን እንታይ ኢሉና? ከምኡ እዮም ዝብሉ ነይሮም። ኣቡ ጃህል ከምኡ ይኣምን ነይሩ፣ ብረቢ ይኣምን ነይሩ። ላኪን እንታይ ይብል ነይሩ? እቶም ካልኦት ኣሊሃ፣ በዓል ዒሳ፣ በዓል መላኢካ፣ እዚኦም ኣውልያ እሶምሲ እሳቶም እዮም ናብ ረቢ የቕርቡና ይብሉ ነይሮም ማለት እዮም። ስለዚ والذين اتخذوا من دونه أولياء፣ ረቢ ገዲፎምሲ ካልኦት ኣውልያታት ገይሮም። ንኣብነት ሕጂ ኣብ ዓዲ እስላም እንድሕር ከድና ከዓ ኣብ ኩሉ ዓለም ኣለዉ ማለት እዮም። እዞም ኣሱፊይን ዝበሃሉ መሰለን እከለ ወልይላህ እዩ፣ እከለ ሸኽ፣ እከለ ሸኽ ኣልመርቀኒ፣ ሸኽ ገለ፣ ሸኽ ገለ፣ ሸኽ ገለ፣ نسأل الله العفو والعافية። ብጣዕሚ ዘፍርሕ በቃ። ትሰምዖም ከለኻ ዝገብርዎ ሓረካታት ትርእይዎ ትኾኑ ኢኹም። ዩቱብ መሊኡ ኣሎ ሕጂ። ክዘሉ ከለዉ፣ ክነጥሩ ከለዉ፣ ንሰግድ ኣለና፣ ንቐርእ ኣለና ኢሎም። እዚ ኣብ እስልምና ዘየለ ነገር ፍጹም የለን። ያዕኒ ረብል ዓለሚን ሓንጎሉ ኣኽቢሩሉ ንወዲ ሰብ። ከመይ ጌርካ ሓደ ከማኻ ሰብ፣ ተፈጠረ ሰብ ከማኻ ትግዝኦ፣ ከም ረቢ ጌርካ ትሪኦ? ነቢ ከም ነቢ፣ ካብ ነቢ ዝዓቢ እምበኣር የለን ማለት እዩ። ومع ذلك ንረቢ ንነቢ ተገዝኡ ኣይበለና። ነቢ ልክዕ መልእኽተኛ ናይ ረሱል ሰለላሁ ዐለይሂ ወሰለም፣ ናይ ረቢ ምዃኑ ሰለላሁ ዐለይሂ ወሰለም ነጊሩና። ኣንቢያታት ኩላቶም ማለት እዮም። ካብ ኑሕ ጀሚሮም በዓል ኢብራሂም፣ በዓል ዒሳ፣ በዓል ሙሳ፣ በዓል ዩሱፍ፣ በዓል ሹዓይብ፣ በዓል ኢልያስ፣ ኩላቶም ኣንቢያታት ናይ ረቢ መልእኽተኛታት፣ ካብኣቶም ዝበልጽ ሰብ የለን። ላኪን ምስዚ ኩሉ ግን ኣይንግዝኦም ኢና። ዳውድ፣ ሱለይማን፣ ዘከርያ፣ ኣዩብ፣ እዚኦም ኩሎም ኣንቢያታት ኣብ ቁርኣን ተዘከሩ ማለት እዮም። ወዘይተዘከሩ ኸዓ ጠብዓን ብዙሓት ኣለዉ። ولذلك والذين اتخذوا من دونه أولياء ما نعبدهم إلا ليقربونا زلفى، ليقربونا إلى الله زلفى። ከምኡ እዮም ኢሎም። ንሕና ሲ ኣይንግዝኦምን ነርና። ሓደ ሰሓቢ ኢልዎ ረሱል ሰለላሁ ዐለይሂ ወሰለም፣ ክርስትያን ከሎ ማለት እዩ፣ ንስኻትኩም ሲ ነቶም ካህናትስ ትግዝእዎም ነርኩም ኢሉ። ሕጂ እቲ ሰሓቢ እንታይ ኢሉ? لا يا رسول الله፣ ንሕና ኣይንግዝኦምን እኳ ነርና፣ ንዓኣቶም እኳ ኣይነምልኽን ነርና ኢልዎም። ሕጂ እሞ ኢልዎም፣ እዚ ግበሩ ክብልኹም ከለዉ ትገብሩ ዶ ነርኩም? እወ። እዚ ኣይትግበሩ ተኢሎምኹም ትገብሩ ዶ ነርኩም ኢልዎም። እወ ኢሉ። ስለዚ እዚ ምምላኽ ማለት እኮ እዩ። ለኣኑ ንሕና ሓደ ሰብ ከም ረቢ ቦታ፣ ናይ ረቢ ቦታ ሂብካዮ፣ ሓራም ዝበለካ ትገብር፣ ሓላል ዝበለካ ትገድፍ እንድሕር ኮንካ፣ ወይ ብኣንጻሩ ማለት እዩ፣ እዚ ናይ ረቢ ቦታ ሂብካዮ ማለት እዩ። ንሕና ሕጂ ረሱል ሰለላሁ ዐለይሂ ወሰለም በቲ ናሃቱ መንገዲ ንኺድ ንብል ንምንታይ ኢና? ኣብ ቁርኣን ንሱ ንባዕሉ ካብ ቁርኣን ተቐቢሉ ረቢ ዝደለዮ ከምዚ ረቢ ካባይ ደልዩ ክገብር ኢሉ ንባዕሉ ገይሩ፣ ንዓና ከዓ ከምዚ እዩ ደልዩ ካባኻትኩም ረቢ ክትገብሩ ኢሉ ኣቐሚጡልና ስለ ዝኾነ እምበር እሱ ንዑ ይኮና ንግዝኦ ዘለና። እዚ ርግፀኛታት ክንከውን ኣለና ማለት እዩ። ቀፂሉ እንታይ ኢሉ? ويعبدون من دون الله ما لا يضرهم ولا ينفعهم ويقولون هؤلاء شفعاؤنا إلى الله። ያዕኒ ስብሓንላህ፣ ሸኽ መርቀኒ፣ ሸኽ እከለ፣ ሸኽ እከለ ሲ ቢላሂ ከመይ ገይሩ እዩ ክጠቕመካ ዝኽእል? ከመይ ገይሩ ክጠቕመና ይኽእል? ንባዕሉ እንታይ ነብሱ ኣብታ ቀብሪ ኮይኑ እንታይ ከም ዝረክብ ዘሎ ረቢ እዩ ዋንኡ። ስለዚስ ከመይ ጌርና ሓደ ሰብ ከማና ተፈጠረ ክጠቕመና እዩ፣ ንሱ ሸፊዕ ንዓና ክኸውን ኢልናሲ ነቕምጦ ኣብ ናይ ቦታ ረቢ ንገብሮ? እዚ ሽርክ ይበሃል ማለት እዩ። ስለዚ فإذا تأملت هذا تأملا جيدا عرفت أن الكفار يستشهدون بتوحيد الربوبية وهو تفرد بالخلق والرزق والتدبير، وهم ينخون عيسى والملائكة وأولياء يقصدون أنهم يقربونهم إلى الله ويشفعون عنده። ስለዚ ረቢ ኣሎ ይብሉ እዮም፣ ላኪን ዒሳ ድዩ ካልእ ድዩ ግን ንሳቶም መንጎኛታት ኮይኖም ናብ ረቢ ከቕርቡና ኢሎም ይዛረቡ። እዚ ከዓ ረቢ ቅቡል ኣይገበሮን ማለት እዩ። እዚ እዩ እቲ እስልምና ፍልይ ዘብሎ ካብ ካልእ ማለት እዩ። ስለዚ እንታይ ኢሉ መጠረሽትኡ? وعرفت أن من الكفار خصوصا النصارى منهم من يعبدون الله الليل والنهار ويزهد في الدنيا ويتصدق بما دخل عليه منها معتزل في صومعة عن الناس، ومع هذا كافر عدو الله مخلد في النار بسبب اعتقاده في عيسى أو غيره من الأولياء يدعوهم أو يذبح له أو ينذر لهم. تبين لك ذلك كيفية صفات الإسلام الذي دعا إليه نبيك محمد صلى الله عليه وسلم، وتبين لك أن كثيرا من الناس عنه بمعزل، وتبين لك معنى قوله صلى الله عليه وسلم: بدأ الإسلام غريبا وسيعود غريبا كما بدأ. ስለዚ ኣብዚ ክንድምድሞ ኢና ማለት እዩ። ለኣኑ ብዙሓት ኣለዉ፣ ንረቢ ኢና ንግዛእ ኢሎም፣ ህይወቶም ብምሉኡ ነቲ ሃይማኖት ዝሃብዎ፣ ኣዱንያ ገዲፎም ንረቢ ዝግዝኡ። ላኪን መዓ ዛሊክ ረብል ዓለሚን እዚ ሃይማኖት እዚ ወይ ድማ ዝገብርዎ ዘለዉ ስራሕ ቅቡል ከም ዘይገበሮ፣ ኩፍሪ ከም ዝገበሮ ማለት እዩ። ንምንታይ? እቲ ንረቢ ክግዝአሉ ኣምልኮት፣ እቲ ኣምልኮት ንረቢ ንገብሮ ማለት እዩ፣ በቲ ረቢ ዝበሎ በቲ ትኽክል ስለ ዘይከዱ ዘለዉ ረብል ዓለሚን ናሃቶም ኣምልኮት ዝገብርዎ፣ ናቶም ዒባደ ዝገብርዎ ቅቡል ኣይኮነን ማለት እዩ። እዚ ከዓ ኣብ ጀሃነም ክእቱ ዝኽእል። ስለዚ እቲ መጀመርታ ዝጀመርናዮ ዕላል ክነተሓሕዞ እንድሕር ደሊና ማለት እዩ፣ እዚ ዝግበር ዘሎ ኣብዚ እዋን እዚ ተፈላለየ ኣብ ሕጂ ድዩ ኣብ ካልእ ግዜ፣ ምስቲ ካልእ ዓቂዳ ዘለዉ ማለት እዩ። ዓቂዳ ንዓና እኳ ዓቂዳ እቲ ዘይኮነ ንዓኣቶም ከም ዓቂዳ ዝርእይዎ ማለት እዮም። ምስኣቶም ዘጋራጭወና ነገራት እንድሕር ኮይኑ ንሕና ኩሉ ግዜ እቲ ዲንና ዝብለና ጌርና እቲ ካልእ ክንገድፎ ኣለና። ንምንታይ? ኣነ ፊ ኒሃያ ኩሉ ሰብ ማለት እዩ ነታ ነንሩሑ እዩ ዝሓስብ ማለት እዩ። እቲ ክርስትያን ናይ ባዕሉ ክገብር ከሎ፣ ነቲ ናይ ሃይማኖቱ ተኸቲሉ ክገብር ከሎ፣ ኣነ ከዓ ናይ ባዕለይ ክገብር ኣለኒ ማለት እዩ። እቲ ሃይማኖተይ ንዓይ እንታይ ይብለኒ? ስለዚ ኣነ ከምኡ ምግባረይ ከዓ ንካልእ ሰብ ምንዓቕ ኣይኮነን ወይ ምንሻው ኣይኮነን ወይ ሕማቕ ብኣቶም ምዝራብ ኣይኮነን። ምክንያቱ ያዕኒ ረቢ እዩ ኸሊቑና ንኩላትና፣ ረቢ ከዓ ዋንኦም ንዖም ኣሎ ማለት እዩ። ኩላትና ሲ ረብል ዓለሚን እዩ የተወላና ቢራሕመቱ። ስለዚ እቲ ቀንዲ ነቲ ሰብ ክርድኣካ ክተብፅሐሉ ክትክእል ኣለካ ማለት እዩ። ብተፈላለየ መንገዲ ጌርካ፣ እንድሕር ናይ ብሓቂ ፅቡቅ ቅርርብ ኣለካ ኮይኑ ከዓ፣ ሕጂ ኣብ መንጎ መን ኢና ንዛረብ ዘለና ሕጂ? ብዛዕባ እቲኦም ካልእ ዓቂዳ ዘለዎም ክርስትያን ድዮም ገለ ፅልኢ ዘይብሎም፣ ከራህያ ዘይብሎም፣ ምሳኻ ተቐራሪቦም ዝኸዱ እምበር፣ እቶም ፅልኢ ዘለዎም፣ ሕቕዲ ዘለዎም፣ ከፃረፉ ዝውዕሉ፣ ብዙሕ ነገራት ዝብሉ ዝውዕሉ፣ ምስዚኦም ወላ ሓንቲ እሱ ዘጨንቕ ኣይኮነን። ምክንያቱ ኣስለን ናይ ባዕሎም ሳይድ ወሲዶም ይዛረቡ ኣለዉ ማለት እዮም። ንሕና ላኪን ኣልሙስሊም ኣልሙእሚን ለይሰ ቢለዓን፣ ያዕኒ ተፃራፋይ ኣይኮነን፣ ለዓናይ ኣይኮነን። ሓደ ሙእሚን ከምቲ ንሕና ኣዳብ ረሱል ሰለላሁ ዐለይሂ ወሰለም ዝመሃረና ማለት እዩ። እዚኣ ሓንቲ መሬት እያ፣ ሓንቲ ሰማይ እያ፣ ሓንቲ ፀሓይ እያ፣ ሓንቲ ወርሒ እያ፣ ኩላትና ዘለናያ ማለት እዩ። ክንነብረላ ኢና ኩላትና። ማንም መቸም ካብዛ መሬት ወፂኡ ናብ ካልእ ቦታ ከይዱ ዝነብር የለን ማለት እዩ። ፈቲና ኣይፈተናን ሲ ኣብዚኣ እያ፣ ኩላትናስ ሓንቲ ገዛ እያ ዘላትና ማለት እዩ። በቲ ኾነ በቲ ኾነ ነቢርናያ ክንከይድ ስለ ዝኾንና፣ ፅባሕ ንግሆ ኩሉ ዋሕድ በቲ ኣዕማል ናሃቱ፣ በቲ ስርሑ ናሃቱ ማለት እዩ፣ ስለ ዝፍረድ፣ ንሕና ቀንዲ ንዝኾነ ሰብ ኣብዚ እዋን እዚ ብትዕግስቲ፣ በቲ ዲንና ዝብለና ንሕና ነንሕድሕድና ከም ኣስላም መጠን ከመይ ጌርና ተኸባቢርና፣ ኣልተርናቲቭ ማለት እንታይ ማለት እዩ? ደቅና ንኣብነት ኣብዚ እዋን እዚ ልክዕ ከምቶም ካልኦት ቆልዑት ተፈላለየ ነገር ኣክቲቪቲ ክገብሩ ከለዉ፣ ንሕና ከዓ ደቅና ሒዝና ከዓ ኣክቲቪቲ ንዓኣቶም ክንገብረሎም ኣይክልክለናን ማለት እዩ። ኣኽቢርና ማለት ኣይኮነን፣ ግን እቲ ዘሎ ዕረፍቲ እቲ ፋሚሊ ይጥቀመሉ፣ እቲ ቤተሰብ ይጥቀመሉ፣ እቲ ሰብ ይጥቀመሉ፣ ተጠቒሙ ከዓ ያዕኒ ንዕረፍቲ ድዩ እቲ ቀንዲ ኣዕሪፉ ሓድሽ መንፈስ ሒዙ እንደገና ሓድሽ ዓመት መፂኡ ከዓ ኣብቲ ስራሕ ንክቕፅል ማለት እዩ። ከዛሊካ ዝኣቱ ከዓ ምስቲ ክሪስማስ ዝኣቱ ከዓ ሓድሽ ዓመት ማለት እዩ። ሓድሽ ዓመት ከዓ ንሕና ኣይነኸብርን ኢና። ሓድሽ ዓመት ሓታ ንሕና መውሊድ ረሱል ሰለላሁ ዐለይሂ ወሰለም ኣይነኸብርን። ስለዚ መውሊድ ረሱል ሰለላሁ ዐለይሂ ወሰለም ዘኽብሩ ሰባት ከማነይ በቲ እስልምና ዝብሎ ኣይኮኑን ዝኸዱ ዘለዉ። እስልምና ናይ መውሊድ ረሱል ሰለላሁ ዐለይሂ ወሰለም ከምቲ ኣግባብ ዝኽበር ኣብ ዓለም ኣኽብሩ ኣይተባሃልናን። ስለዚ እንድሕር መውሊድ ረሱል ሰለላሁ ዐለይሂ ወሰለም እኳ ዘየኽበርና መውሊድ ዒሳ ክነኸብር ባዕልኻትኩም ገምትዎ ማለት እዩ። ስለዚ ኣብዚ ክንድምድሞ ኢና ማለት እዩ። ሕጂ እውን እንድሕር ብመሰንጀር ክትድውሉ ዘይከኣልኩም በዚ ምናልባት ሕቶ ተሕር ኣለኩም ኮይኑ፣ እንታይ ኢሉ ዓረብ፣ እንታይ ኢሉ ዓረብ እንታይ ብኸራማት፣ ኦኬ፣ ዓረብ ገለ ኢሉ ኣይተረድኣንን። እሺ፣ ስለዚ ብጣዕሚ እየ ዘመስግነኩም ግዜኹምን ወቕትኹምን ንዓይ ሂብኩም ኣብዚ እንታይ ሽሙ ምባሉ። እቲ ኔት ስጋብ ሕጂ ኣይተሳኻዐልናን ዘሎ፣ ተቋራሪፁ። ላኪን እንሻኣላህ ኣብቲ ሙስተቕበል ኣብ መፃኢ እንዳሓሸ እንዳበለፀ ክኸይድ ተስፋ ይገብር ማለት እዩ። ባረከላሁ ፊኩም፣ ጀዛኩሙላህ ኸይር። ወፈቀና ላሁ ጀሚዓን፣ ንኩላትና ረቢ ይወፍቐና። ቀፅልሉ፣ ባረከላሁ ፊኩም፣ ቀፅልሉ ትብሉ ብጣዕሚ የመስግን ኩልኹም። ብዙሓት ኣሕዋትን ኣሓትን ካብ ዝተፈላለየ ሃይማኖት ይኹኑ ወላ ሙስሊሚን ተኾንኩም ከዓ ቀፅልሉ፣ ፅቡቕ ኣለኹ ትብሉ ከዓ ብጣዕሚ እየ ከመስግነኩም ዝደሊ። ለኣኑ ንሕና ኩሉ ግዜ ፊ ኒሃያ ሙስሊሚን ንኹን ክርስትያን ንኹን መቸም ከም ሓበሻ ኣብቲ ታሪኽና ኩላትና ከም ትፈልጥዎ ኢኹም፣ ካባይ ንላዕሊ ትፈልጥዎ፣ ሰብ ተኸባቢሩ ብሃይማኖቱ፣ ማለት ሓደ ሓደ ነገር ብዙሕ ሰኣን ፍልጠት ክኸውን ይኽእል፣ ካብ ዝተፈላለየ ምኽንያት ምናልባት ዝገብሮ ነገራት ነይሩ ክኸውን ይኽእል። ሕጂ ግን ካብ ፅልኢት ዝመፀ ኣይኮነን። እንታይ ደኣ ኩሉማ እቲ ናይ ዲንካ ክትፈልጥ ከለኻ ነቲ ሰብ ሙሽ ዶ ነቲ ክርስትያን ነቲ ካልእ ሃይማኖት ዘለዎ ኣስላማይ ከማኻ ወዲ ዓድኻ ወዲ ሕብረተሰብካ ከማነይ እቲ ዲን ሒዝካ ክትከይድ ከለኻ ብዙሓት ይብሉ እንታይ ኢኹም ሓድሽ እስልምና ኣምፂኹምልና ዝብሉ ኣለዉ። ሓድሽ እስልምና ኣይኮነን ንሱ እዩ፣ ግን ኣይትፈልጥን ነርካ ስለ ዝኾንካ ንዓኻ ሓድሽ ክኸውን ይኽእል ደኣ እምበረይ ነቲ እስልምና ሓድሽ ነገር ኣይኮነን። ለኣኑ እቲ ቁርኣን እሱ እዩ። 1440 ዓመት ዝገበረ ቁርኣን ንሱ እዩ፣ እቲ ሓዲስ ንሱ እዩ። ግን ንሕና ስለ ዘይፈለጥና ኣብ ተግባር ስለ ዘየውዓልናዮ ኣይነበረን ማለት ኣይኮነን። እቲ ዝፈልጦ ዝነበረ ወላ እቲ ዝፈልጦ ንኣብነት ሕጂ ኣብ ተፈላለየ ዓዲ ንኸይድ ንርኢ ኣለና። ሕጂ ኣብቲ እስልምና ዝግበረሉ ዝነበረ እስልምና ኣይንደልን ኢሉ ዝደርበዮ፣ ኣብ ካልእ ዓዲ ከዓኒ እስልምና ዘይነበረ እስልምና ንደልን ኢና ዝመርፆ ከማን እኮ ኣሎ እዩ። ያኒ እቲ ሃይማኖት ንኩሉ ምዃኑ እዩ ዘርእየና። ስፔሻል እስልምና ንኩሉ ሰብ እዩ መፂኡ፣ ንኩሉ ሰብ እዩ ክኣቱ ዝደለየ። እዚ ዲን እዚ ንማንም ሰብ፣ ንቀይሕ፣ ንፀሊም፣ ንፃዕዳ፣ ንዓረብ፣ ንዘይ ዓረብ፣ ንዓረብኛ ዝኽእል ንዘይኽእል፣ ንኩሉ። ስብሓንላህ፣ ያኒ ኣላህ ስብሓን ወተዓላ ኢሉና፣ ያኒ ወጀዓልናኩም ሽዑበን ወቀባኢላ ሊተዓረፉ ኢነ ኣክረመኩም ዒንደላሂ ኣትቃኩም። እስልምና ንዝኾነ ሰብ ብጣዕሚ ኣኽብሮት ዝህብ ሃይማኖት እዩ። መዓል ኣሰፍ ምናልባት ከምዚ ኢልካ ክትዛረብ ንብዙሕ ሰብ ዘይወሓጠሉ ክኸውን ይኽእል እዩ፣ ይርድኣኒ እዩ። ምክንያቱ ብተፈላለየ ሜድያ ድዩ በቲ ኣስላማይ ንባዕሉ ዝገብሮ ኣክትታት፣ ክንደይ ኣስላማይ ኣሎ ኣብ ተግባር ዘይውዕሎ እቲ ዲን፣ ብጣዕሚ ዘሕዝን ማለት እዩ። ንባዕልና ኣብ ተግባር ዘይውዓልናዮ ስለ ዝኾንና ነቲ ካልእ ሰብ ክትእምኖ ክኸብዶ ይኽእል እዩ። ላኪን ረቢ ዝሃቦ ከዓኒ ከምዚ ሓንቲ ዝበለትኒ ማለት እዩ። ሓንቲ ዘስለመት እያ። ረቢ ይሰብታ ይሰብተና። ብዙሓት ዘስለሙ ኣለዉ። እንታይ ኢላሲ ምስ ኣስለመትሲ፣ ገሊአን ኣስላም እንታይ ኢለን ንዓ ምስ ኣስለመትሲ፣ ስብሓንላህ፣ ረቢ ሑስነል ኻቲማ ይሃበና። ያ ጀማዓት ልኸይር፣ ኣስላማይ ስለተወለድካ ኣይኮነን። ሕጂ እሳ ምስ ኣስለመትሲ እተን ገሊአን እንታይ ይብላኣ ማለት እየን፣ እስኽስ እስልምና ተስልምስ እንታይ ረኺብክሉ ኢኽ? ንሕና እኮ ክንገድፎ እንዳሓሰብና ኢለንኣ። ያኒ ስብሓንላህ፣ እዚአን ኣስላም እየን ከምኡ ኢለንኣ። ንሳ እስልምና መሪፃ ኣትያ። እሳተን ከዓኒ ክንዲ መብሩክ እንኳዕ ነዚ ዲን እዚ ረቢ ነወረልኪ ክንዲ ዝብላኣ እንታይ ኢለንኣ ማለት እየን፣ ከምኡ ኢለን መሊሰናላ። ስብሓንላህ፣ ንሳ ከዓ እንታይ ኢላተን? እንኳዕ እቲ እስልምና ፈለጥክዎ ንዓኻትክን ከይፈለጥክዎ፣ እስልምናሲ እንኳዕ ፈለጥክዎ ኣፀቢቐ ንዓኻትክን ከይፈለጥኩ ኢላተን። ለኣኑ ኣስላማይ ማለት ንነብሱ እዩ፣ ንባዕሉ እዩ ረፕረዘንታንት ዝኸውን። እስልምና ኣይኮነን ረፕረዘንታንት ዝገብሮ። ትኽክለኛ ተግባር ክገብር ከሎ እዩ ፕሮቴስታንት ዝኸውን እምበር፣ እንድሕር ዘየተግቢርዎ ኣስላማይ እየ ኢሉ ንኽዛረብ ኣፉ መሊኡ ከማነይ፣ ያኒ፣ ኩሉ ግዜ ከተሓሳስበካ ኣለዎ። ለኣኑ ሓላፍነት እዩ። ሓላፍነት እዩ፣ ዓቢ ሓላፍነት እዩ። ኣብቲ ተግባርና እንድሕር ዘይነውዕሎ ኮይንና፣ ኩላትና ካባይ ጀሚሩ ማለት እዩ። ኣብ ተግባርና እንድሕር ዘይነውዕሎ ኮይንና፣ ነቲ ካልእ ሰብ ኣነ ሙስሊም እየ፣ ኣነ እስላማይ እየ ኢልካ ክትብል ብጣዕሚ ከቢድ እዩ። ምኽንያቱ እቲ ዝበዝሕ ኣስላማይ ኢሉ ናይ ኣስላማይ ኣክት ኣይገብርን፣ ናይ እስላማይ ጠባይ ኣየርእን እዩ። እዚ ግን እቲ ዲን ዝብሎ ክትገብር ከለኻ ግን ንማንም ኣይጀርሕን እዩ። ሙጃመላ ንኻልእ ክመስል ኢሉ ክትሪኦ ከለኻ ግን ኣስላማይ እሞ ንኢ ኣስላማይ ግን ንኻልእ ሰብ ክሕጉስ ክፅዕር ከሎ ግን እቲ ዲን ዘይብሎ ክገብር ከሎ ግን እዚ ብጣዕሚ ሓደ ዝሕዝን እዩ። ንምንታይ? እቲ ሰብ እኮ ፅባሕ ንግሆ ኣይጠቕመናን እዩ። ንኹላትና የውም ልቅያማ ረብል ዓለሚን እንታይ ጌርና በቲ ዝገበርናዮ ስለ ዝሓተና ነፍሲ ነፍሲ እዩ ክኸውን የውም ልቅያማ። እንኳን ዶ ካልእ ሰብ ዝወለድካዮ ዒሕ ኢልካ ዝወለድካዮ ውላድ ኣይጠቕመካን እዩ ማለት እዩ። ስለዚ ዓፍወን ማለሽ ተደዊሉ። ስለዚ እቲ ዒሕ ኢልካ ዝወለድካዮ ውላድ ከማን ኣይጠቕመካን እዩ። ሰብኣይካ ሰበይትኻ ኣይጠቕመካን እዩ። የውም ልቅያማ ኩሉ ሰብ ነፍሲ ነፍሲ እዩ ክብል፣ ነፍሰይ ነታ ሩሐይ ሩሐይ እዩ ክብል። ስለዚ ሓደ ሰብ እንድሕር በቲ ዝኣምነሉ ኮይኑ፣ ኣነ ኣብዚ ኤሮጳ እዚ ኩሉ ዓመታት ተቐሚጠ ማንም ሰብ ንሕማቕ ንክገብር ኣገዲዱኒ ኣይፈልጥን። ስለዚ ኣነ ናተይ ድልየት፣ ናተይ ውሳነ፣ ወተውፊቅ ሚን ኣላህ ስብሓን ወተዓላ፣ ናተይ ድልየት ጥራይ ከማን ኣይኮነን። ረቢ ክውፍቐካ ከሎ ማለት እዩ። ረቢ ባዕሉ ክሕግዘካ ከሎ ማለት እዩ። እንድሕር ረቢ ደሊኻዮ ናሃቱ መንገዲ ክትከይድ፣ መን ኣራደ ብሂ ላሁ ኸይረን፣ ያዕኒ ኸይር ዝደልየሉ ረብል ዓለሚን ናብቲ ንሱ ዝፈትዎ ቦታ ይወስዶ፣ ናብቲ ዲን ይወስዶ፣ ናብቲ ዲን ዕልሚ ይዕልሞ፣ ወላ ንእሽተይ ትንኣስ፣ ትንኣስ ትዕበ ማለት እዩ። መን ኣራደ ብሂ ላሁ ኸይረን፣ ያዕኒ ወመን የተወከል ዓላ ላህ ፈሁወ ሓስቡህ። ረቢ ወኪለይ እስኻ ኢኻ፣ መን ኣለኒ እንድሕር ኢልካ። እዚ መሬት እዚ ኸኣ ከምዚ ዓንተዎ ዝበሎ ሓውና ማለት እዩ። ንምንታይ ኣብ ዓዲ ክርስትያን ተቐሚጥኪ ዝበሎ ማለት እዩ። ፈትዩ ኣይኮነን ሰብ ሕጂ ትሪኦ ዘለኻ ኣብ ዓለም ሙሉእ ኣብትን ናብትን ዝኸይድ ዘሎ ፈትዩ ኣይኮነን። ዓዱ ገዲፉ እዚ ኩሉ ባሕሪ ሰጊሩ፣ ኣብ መንገዲ ክንደይ ሰብ ዝመውት ዘሎ ፈትዩ ኣይኮነን። ዓዱ ብጣዕሚ ጠጢዕሉ፣ ጽቡቕ ናብራ ረኺቡ፣ ሰላም ኮይኑ ዓዱ ተዝኸውን ማንም ሰብ ኣብ ዓዱ ተቐሚጡ ክነብር ዝጸልእ ሰብ የለን ማለት እዩ። ስለዚ ኣነ ወላ እኳ ዓዲ እስላም ጥራይ ተዘይኮነ ዓደይ፣ ዓዲ ክርስትያን ዓዲ እስላም እንድዩ፣ ግን መሬት ናይ ረቢ እዩ። ማንም ኣይውንኖን እዩ፣ ረቢ እዩ ዝውንኖ። ካልኣይ ከኣ ንኣብነት እስትዕማር ክገብሩ ከለዉ ኤሮጳውያን እንድሕር ርኢኹሞም፣ እዚ ኩሉ ዓዲ ሙስሊም እስትዕማር ክገብርዎ ከለዉ ቅድሚ ሕጂ ብሓይሊ ኮሎኒ ክሕዝዎ ከለዉ ማለት እዮም፣ እስልምና ከጥፍኡ ኢሎም ኣትዮም። ላኪን መጠረሽትኡ ከይተዓወቱ ወፂኦም ማለት እዮም፣ ገዲፎሞ ወፂኦም። ላኪን ክንደይ ፀገማት ገዲፎምሉ እቲ ዓድታት፣ ኩሉ ኮሎኒ ዝገበርዎ ዓድታት ገዲፎም ሽግር ከይዶም ማለት እዮም። መጠረሽትኡ እሳቶም ግን ኣብ ግምት ኣይእትውውን ነይሮም፣ ኣብ ኤሮጳ ኣብ ገዝኦም እስልምና ክመፅእ ኢሎም ግን ኣብ ግምት ኣይገበርዎን። ስለዚ እቲ ሰብ ዝምህዞን እቲ ሰብ ፕላን ዝገብሮ ጥራይ ኣይኮነን ዝኸውን ናይ ብሓቂ። ረቢ ኸኣ ኣሎ እዩ። ረቢ ኸኣ ናይ ባዕሉ ፕላን ኣለዎ፣ ናይ ባዕሉ ሓሳብ ኣለዎ። መዓስ ኣበይ ዓዲ ጦርነት ዝለዓል፣ ኣበይ ሰላም ዝኸውን፣ ኣበይ ከም ዝመጽእ፣ እቲ ሓደ ሰብ ናብቲ ይኸይድ፣ ናብቲ ይመጽእ፣ ይተኣታቶ። ስብሓንላህ፣ ኣሜሪካ ርኢኹማ ከመይ ኮይና፣ ካብ ምንታይ እያ ተበጊሳ ዓዲ ኮይና፣ እዚ ኩሉ ካትኩም ኣይጠፍአኩምን እዩ ማለት እዩ። ስለዚ ኣብዚ እዋን እዚ ሲ ንምንታይ ኣብዚ ዓዲ ኣቲኻ፣ ንምንታይ ኣብዚ ዓዲ መጺኻ ክንብል ሲ ከቢድ ነገር እዩ። ምኽንያቱ ኣኪድ እዚ ኩሉ ሰብ ዓዲ እስላም ሹም እስልምና ቀይሩ ዝኣተወ ክርስትያን፣ ንኣብነት ደቂ ዓድና ሓበሻ ዕሙመን ኢትዮጵያዊ ይኹን ዋላ ኤርትራዊ ዋላ ካልእ ዓልየታት ልብናን ድዮም ዋላ ገለ ክርስትያን ኮይኖም ኣስማቶም ቀይሮም ዓዲ ስዑድያ ይኣትዉ ነይሮም፣ ኣብ ካልእ ይኣትዉ ነይሮም። ንምንታይ? እንጀራ ንብረት ንክነብሩ ማለት እዮም፣ ንክሰርሑ ማለት እዮም። ሰሪሖም ክበልዑ፣ ቤተሰቦም ክዕንግሉ ናብራ ደልዮም ማለት እዮም፣ ሃፍቲ ስለ ዝነበረ ማለት እዩ። ሕጂ ከዓ ውፁ ተባሂሉ ከዓ ኩሉ ይባረር ኣሎ። ስለዚ ዓለም እንድሕር ርኢናያ ኣብ ሓደ ዓይነት ኣይትዓልብን እያ ማለት እያ። ኩሉ ግዜ ተቐልባት ኣለዋ፣ ኩሉ ግዜ ተቐያየረ ነገራት እዩ ዝሓልፍ። ረቢ ይተብተና ወይ ረቢ ይተብተኩም። ሕጂ እንታይ ክብል ደልየ፣ እዚ ዲን እዚ ንኩሉ ሰብ እዩ። እቲ ክርስትያን ዝነበረ ኣትዩ ካብቲ እስላማይ ንላዕሊ እቲ ዲኑ ኣኽቢሩ ፈትዩ ብመሓባ ዝነብር ኣሎ። ክንደይ ኣስላማይ ከዓ ኣቦኡን ኣዲኡን ኣስላማይ ኮይኑ ከዓ እቲ እስልምና ከም ፅዕነት ተሰሚዕዎ ይኸይድ። ከም ፅዕነት ከምዚ ምሻሎ እስልምና ድሕሪት ኣትሪፍዎ ወይ እስልምና ከዓ ካብ ክንደይ ነገር ይኽልክሎ ከምኡ ኢሉ ዝወስዶ ሰብ ኣሎ። መዓል ኣሰፍ ብጣዕሚ ዘሕዝን ነገር እዩ። እስልምና ግን ክብረት እዩ፣ ሸረፍ እዩ፣ ያዕኒ ዕዝ እዩ። ወላ እቲ ኡማ ኣብ ዝተሓተት ኡማ ትኹን ሕጂ ደኣ እምበረይ ብቁርኣን ብልእስላም ብረሱሉላህ ሰለላሁ ዐለይሂ ወሰለም ይኣኽለና፣ ዓቢ ክብረት ኣለና። ቁርኣን ንባዕሉ ሙዕጅዛ ኢላ የውም ዲን። ቁርኣን ሒዝካ ሕስረት የለን ክብረት ተዘይኮይኑ። ረሱል ሰለላሁ ዐለይሂ ወሰለም ነቢ ናሃትካ እሞ ሸፊዕ ናሃትካ ኮይኑ እሞ ኡመቲ ኡመቲ ዝብል ነቢ ሒዝካ ከዓኒ ሰለላሁ ዐለይሂ ወሰለም ብሰላት ዐለ ነቢ ብዝገበርካዮ ረቢ ንዓኻ ሰላም ይብለካ። اللهم صل وسلم على نبينا محمد وعلى آل محمد كما صليت على إبراهيم وعلى آل إبراهيم وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم ክንብል ከለና ክንደይ ሰለዋት ካብ ረቢ ይመጸና። መላኢካ ሰለዋት ይገብሩልካ። ካብዚ ዝበልጽ ነገር ኣሎ? نسأل الله سبحانه وتعالى أن يثبتنا، نسأل الله سبحانه وتعالى أن يجعلنا من عباده الصالحين المقبولين. اللهم آمين. ኩሉ ግዜ ረቢ ይተብተና፣ ረቢ ካብቶም ዒባድ ሳሊሒን ይግበረና ኢልና ኩሉ ግዜ ዱዓ ክንገብር ኣለና። بارك الله فيكم وجزاكم الله خير። ኣንዊሐልኩም ብጣዕሚ፣ ክሳኻዐለይ ብመሰንጀር ሓሲበ ነይረ፣ ግን ተስፋ ገብር በዚ ሓውና ዝሓተቶ ብዛዕባ ናይ ክሪስትማስ ማለት እዩ ኣብዚ እዋን እዚ መሊሰ ክኸውን ወይ ድማ ብዛዕባኡ ተዛሪበ ክኸውን ተስፋ ይገብር። እንድሕር ኣድላይ ኮይኑ ከዓ ኣብ መጻኢ ክነልዕሎ፣ እንድሕር ኣድላይ ኮይኑ ከዓ ግለጹለይ ኢኹም፣ እንሻኣላህ ተዓላ ክነልዕሎ ኢና። وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.